ምዕራፍ 11 እምባር እስከ ሐትት አምላክ ነ ህዝቡ ዶ ደርቢ ወሚው ያ አይፋሉን አነኳ ንገዛ ርእሰ እስራኤላዊ ካብዘር አብርሃም ካብ ነገደ ብንያም እ አምላክ ነት ቀደም ዘሐረዮ ህዝቡ አይደርበዮን እቲ ጽሑፍ ብዛዕባ ኤልያስ እንታይ ከም ዝበለ ኤልያስ ከዓ ኣብ ቅድሚ ኣምላኽ ንእስራኤላውያን እንታይ ኢሉ ከም ዝኸሰሶም ዶ ኣይትፈልጡን ኢኹም ጐይታይ ንነቢያትካ ቐተልዎም መሰዊኢታትካ እውን ኣፍረሱ ኣነ በይነ እየ ተሪፈ ዘለኹ ኪቐትሉኒ ድማ ይደልዩለዉ በለ ኣምላኽ ግና ነቲ በዓል ዝበሃል ጣዖት ዘይሰገዱ ንርእሰይ 7,000 ሰብኣይ ኣትሪፈ ኣለኹ ኢሉ መለሰሉ ከምኡ ከዓ በዚ ዘመን እዚ ብጸጋ ዝተሓርዩ ተረፍ ኣለዉ እምበኣር ብጸጋ ካብዚኸውን ብግብሪ ይኮነን ብግብሪ እንተዚኸውን ግና እቲ ጸጋ ጸጋ ኣይምኾነን እሞ ኸ ደኣ እስራኤላውያን ነቲ ዝደልይዎ ዝነበሩ ኣይረኸብዎን እቶም ሕርያት ግና ረኸብዎ እቶም ዝተረፉ ኸዓ ከምቲ ጽሑፍ ዚብሎ ልቦማ ትረሩ ኣዒንቶም ከይርእያ ኣእዛኖምን ከይሰምዓ ኣምላኽ ክሳዕ ሎሚ መዓልቲ መንፈስ ምብዕዛዝ ሃቦም ዳዊት ከዓ ማኣዶም መፈንጠራን መድፈናን እምኒ መዓንቀፍን መስጣን ይኹኖም ምእንቲ ኸይርእዩ ኣዒንቶም ይጸልምታ እንግድ ዓውቶም ከዓ ንሓዋሩ ይጐብጣ ይብል እስከ ደጊመ ኸሓትት እስራኤላውያን ኣብኡ ወዲቖም ምእንቲ ኸይተርፉ ድዮም ዝተዓንቀፉ ያ ኣይፋሎምን እንተኾነ ምእንቲ ኸየቕንኦም ብበደሎም ንሕዛብ ምድሓን ኰነሎም በደሎም ንዓለም በረኸት ካብ ኰነ ውድቀቶም ከዓ ንሕዛብ በረኸት ካብ ኰነ ናብ ድሕነት ምእታዎም ደኣ ክንደይ ክበልጽ እዩ ምናልባሽ ነቶም ዓሌተይ ዝኾኑ እንተቕናእክዎም ካብኣቶም እውን ገለ እንተድሓንኩስ ንኣኻትኩም ንኣህዛብ እብለኩም ኣለኹ ኣነ ንኣህዛብ ሃዋርያ እየ እሞ ብኣገልግሎተይ እሕበን እየ ኣምላኽ ንእስራኤላውያን ምስ ደርበዮም ንዓለም ዕርቂ ኻብ ኣምጽኣላ ምስ ተቐበሎም ግዳ ኻብ ሞት ናብ ሕይወት ምምላስ እንተ ዘይኮይኑ ኻልእ እንታይ ከየምጽኣላ እቲ ኸም በዅራት ዝቐረበ ብሑቕ ንእግዚኣብሔር ዝተቐደሰ እንተ ደኣ ኾይኑ እቲ ዝተረፈ ቅዱስ እዩ እቲ ሱር ንእግዚኣብሔር ዝተቐደሰ እንተ ደኣ ኾይኑ ኸዓ እቲ ጨናፍር እውን ቅዱስ እዩ ካብቶም ጨናፍር ገለ እንተ ተሰብሩ እሞ ንስኻ ኣውልዕ በረኻ ኸለኻ ኣብ ስፍራኦም እንተ ተተኸልካ ካብቲ ሱር ኣውልዕ ዝወፅእ ማራ ተኻፋሊ እውን እንተ ኾንካ ኣብቶም ጨናፍር ኣይትከበር እቲ ሱር እዩ ንኣኻ ጸዊሩካ ዘሎ እምበር ንስኻ ኣይኮንካን ጸዊርካዮ ዘለኻ እሞ ኣይትከበር ምናልባሽ ንስኻ ኣነ ምእንቲ ኽትከል እዮም እቶም ጨናፍር ዝተሰብሩ ትብል ትኸውን ጽቡቕ ንሳቶም ሰኣን ምእማኖም ተሰብሩ ንስኻ ግና ሳላ ዝኣመንካ ደው ኢልካ ኣለኻ ስለዚ ፍራህ ደኣ እምበር ብልብኻ ኣይትተዓበ ከመይ ኣምላኽ ነቶም ብባህሪኦም ጨናፍር ዝነበሩ ካብ ዘይነሓፎም ንኣኻ እውን ኣይክንሕፈካን እዩ እምበኣርሲ ናይ ኣምላኽ ለውሃትን ጭከናን ኣስተውዕል ኣምላኽ ነቶም ዝወደቑ ጨካን ንኣኻ ግና ኣብ ለውሃቱ ጸኒዕካ እንተነበርካ ለዋህ እዩ እንተ ዘይኮነ ንስኻ እውን ክትቁረጽ ኢኻ ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ኺትከሉ እዮም ከመይ ኣምላኽ ከም ብሓድሽ ኪተኽሎም ይኽእል እዩ ንስኻ ካብታ ብባህርያ ኣውልዕ በረኻ ዝተቖረጽካ ብዘይመገዱ ኣብታ ጽብቕቲ ውልዕ ካብተ ተኸልካስ እቶም ብባህሪኦም ጨናፍር ዝነበሩ ግዳ ኽንደይ ኣብታ ናይ ቀደሞም ጽብቕቲ ኣውሊዕ ዘይትከሉ ኣሕዋተይ ምእንቲ ብልህታት ኢና ኢልኩም ከይትምክሑስ ነዛ ምስጢር እዚኣ ኽትፈልጡ ምፈተኹ ንገለ እስራኤላውያን ትርድቢ ዝበጽሖም ኣህዛብ ናብ ድሕነት ብምልኣት ክሳዕ ዝምለሱ እዩ ስለዚ እስራኤላውያን ብምሉኦም ኪድሕኒ እዮም ከመይ መድሓኒ ኻብ ጽዮን ኪመጽእ እዩ ካብ ያዕቆብ ሓጢኣት ኬርሕቕ እዩ ሓጢኣቶም ምስ ርሓቕኩ ኸዓ እቲ ምስኣቶም ዝኣትዎ ኺዳን እዚ እዩ ዚብል ጽሑፍ ኣሎ እስራኤላውያን ንወንጌል ብዘይምቕባሎም ምእንቲ ጥቕምኹም ጸላእቲ እግዚኣብሔር ኰኑ ብሕርየት ግና ሳላ ኣቦታት ፍቁራት እግዚኣብሔር እዮም ከመይ እግዚኣብሔር ውህበት ምስ ሃበን ምስ ጸውዕን ኣይጠዓስን እዩ ንስኻትኩም ቀደም ንኣምላኽ ኣይተኣዘዝኩምዎን ሕጂ ግና ብናይ እስራኤል ዘይምእዛዝ ተመሓርኩም ከምኡውን ንሳቶም በቲ ንስኻትኩም ዝተመሓርኩምሉ ምሕረት ምእንቲ ኺምመሓሩ ሕጂ ኣይተኣዘዙን ምኽንያቱ ኣምላኽ ምሕረቱ ምእንቲ ኼርእዮም ንዅሎም ኣብቲ ዘይምእዛዝ ዓጸዎም
أي هبت أملاخن طبابون فلتاتون كندي عميقيو نفردوخي مرمرو زخيل يلوان نمجدوخي إسرو زخيلون يلوان حسابك زي أبهر زي فلت من يو ويس من يو زمخرو نأملاخك قدم قل زهابومو زي فديو من يو مغنياتو خلو خابؤون بؤؤون نؤؤون ايو نؤؤو نزال عالم كبري يخنو آمين